ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣሎና። ንሎሚ ሶኒ 27 ሰነ ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ሎም ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ቤት ትምህርቲ ተሓጋገዝቲ ነርስ ባረንቱ 121 ተምሃሮ ኣመሪቓ። ኣብ ንኡስ ዞባታት ኣቑርደት፣ ሰንዓፈን ደቀምሓረን ንስድራ ስውኣት ሓገዝ ተገይሩ። መራሕቲ ኣባል ሃገራት ጉጅለ ሸውዓተ ወፍሪ ኣብ ኣህጉራዊ ትሕተ ቅርጺ ምዕባለ ክገብሩ ተለኣኢሎም። ኣብ እስጳኛ ንኣኼባ መራሕቲ ኔቶ ዝቃወም ሰፊሕ ሰላማዊ ሰልፊ ይካየድ ኣሎ። ኢራን ኣብ መጽናዕቲ ዝነጥፋ ሳተላይታት እትስከም ሮኬት ከም ዝፈተነት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኦም ኣኽርያ፣ ቀሓውታ፣ ማእከል ከተማን ዓዲ ቀይሕን ዝኾነ ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9792 በጺሑ ኣሎ። 9676 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 13 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 27 ሰነ 2022። ቤት ትምህርቲ ተሓጋገዝቲ ነርስ ባረንቱ ትማሊ ኣብ ዘካየደቶ መበል 11 ስነ ስርዓት መመረቕታ 121 ተምሃሮ ኣመሪቓ። እዚ ከምዚ ኢሉ እንከሎ፣ ካብ ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ፣ ደቡብን ዓንሰባን ዝተዋጽኡ 34 ኣጋር ሓካይም ኣብ ተመሳሳሊ ዕለት ተመሪቖም። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ዘሰልጠነቶም 45 ደቂ ኣንስትዮ ዝርከብኦም 121 ተምሃሮ ብ26 ሰነ ብሰርቲፊኬት ኣመሪቓ። ኣብቲ ስነ ስርዓት ዳይሬክተር ናይታ ቤት ትምህርቲ ኣቶ ቶማስ ዘርእማርያም ኣብ ዝሃቦ ቃል፣ ሰልጠንቲ መበል 11 ኮርስ ኣብ ሃገራዊ መልቀቒ ፈተና 12 ክፍሊ ናይ ሰርቲፊኬት ነጥቢ ዝረኸቡ ምዃኖም ብምጥቃስ፣ ክልሰ ሓሳባውን ግብራውን ትምህርቲ ቀሲሞም ብምህላዎም፣ ኣብ ኣገልግሎት ጥዕና ዝጸንሐ ሃጓፋት ኣብ ምምላእ ኣስተዋጽኦ ከም ዝገብሩ ገሊጹ። ኣወሃሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርግሽ ብወገና፣ ሚኒስትሪ ጥዕና ዝርግሐን ዓይነትን ኣገልግሎት ጥዕና ንምስፋሕን ንምምሕያሽን ብዝሓንጸጾም መደብ መሰረት፣ ኣብ 2003 ኣብ ባረንቱ፣ ጊንዳዕን መንደፈራን ዝተኸፍታ ኣብያተ ትምህርቲ ተሓጋገዝቲ ነርስ፣ ሎሚ ዓመት ምስ ዝተመረቑ 390 ሓዊስካ፣ ብጠቕላላ 3944 ብምምራቕ፣ ነቲ ዕላማ ኣብ ምስማር ዝምስገን ኣበርክቶ ይገብራ ከም ዘለዋ ኣፍሊጣ። እዞም ኣብ ወርሒ ሰነ ኣብ ሰለስቲኤን ቤት ትምህርቲ ተሓጋገዝቲ ነርስ ኣብ ዞባታት ባረንቱ 121፣ መንደፈራ 147፣ ጊንዳዕ 122፣ ብድምር 390 ተምሃሮ ዝምረቑ ዘለዉ እዮም። ካብዚኣቶም 238 ደቂ ኣንስትዮ፣ 155 ከኣ ደቂ ተባዕትዮ። ብጠቕላላ ምስዞም ሕጂ ዝምረቑ ዘለውን እዘን ዝተጠቐሳ ሰለስተ ቤት ትምህርቲ 3944 ተምሃሮ ኣስታት 4000 ኣመሪቐና። ሞያ ነርስ ብቕዓት፣ ሰብኣውነት፣ ተገዳስነትን ርህራሄን ዝሓቁፍ ክቡር ሞያ ምዃኑ ዝገለጸ ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ፣ ተመረቕቲ ነዚ ክብርታት እዚ ተላቢሶም ንህዝቦም ከገልግሉ ትጽቢት ከም ዝግበረሎም ኣብሪሁ። ዘለናዮ ዘመን ኤርትራ እትርከበን ኩለን ሃገራት ዓለማዊ ሽቶታት ቀጻሊ ምዕባለ፣ Sustainable Development Goals ንብሎም፣ ስጋብ 2030 ዓመተ ምህረት ንምዕዋት ኣበርቲዐን ዝሰርሓሉ ዘለዋ መዋእል እዩ። ነዚ ብዓወት ንምብጽሑ ኣብ ሃገርና ሓደ ካብቲ ንሰርሓሎም ዘለና ሜላታት ንምዕባል ሞያዊ ዓቕሚ ሰብ ካብቶም ቀንዲ ኣዕኑድ ትግባረናን ስትራቴጂካዊ ጥሙሕናን ራእይናን እዩ። ወኪል ተመረቕቲ ብወገኑ፣ ብዝቐሰምዎ ሞያ መደባት ሚኒስትሪ ጥዕና ንምዕዋት ኣበርቲዖም ከም ዝሰርሑ ኣረጋጊጹ። ትምህርቲ ናይ መጀመርያ እምበር ናይ መወዳእታ ከም ዘይኮነ ተረዲእና፣ ነዚ ዝቐሰምናዮ ዕሙቕ ዝበለ ፍልጠት ክእለትን ክነራጉዶ፣ ነብስና ክነማዕብልን ኣበርክቶና ንሕብረተሰብና ክነዕዝዝ፣ ንዘምሃረና ህዝብን መንግስትን ብስራሕ ክንክሕስ ምዃንና ብስመይን ብስም ተመረቕቲ ተምሃሮ እንደገና ቃል እንዳተኹ። እዚ ከምዚ ኢሉ እንከሎ፣ ኣብ ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ፣ ደቡብን ዓንሰባን ተዋጺኦም ንሽዱሽተ ኣዋርሕ ዝሰልጠኑ 34 ኣጋር ሓካይም ብ26 ሰነ ኣብ ባረንቱ ተመሪቖም። እቲ ብምውህሃድ ሚኒስትሪ ጥዕናን ማዕከን ህጻናት ሕቡራት ሃገራት ዩኒሴፍ ዝተወደበ ስልጠና፣ ኣብ ርሑቕ ከባቢታት ዝነብር ሕብረተሰብ መባእታዊ ረድኤት ዝረኽበሉ ኩነታት ንምምችቻእ ከም ዝኾነ ኣብቲ ናይ መመረቕታ ስነ ስርዓት ተገሊጹ። ምክትል ወኪል ዩኒሴፍ ኣብ ኤርትራ ሚስተር ሳሙኤል ሞንገዝ ብወገኑ፣ ኣጋር ሕክምና እምነ ኩርናዕ ምዕቡል ሕክምናዊ ኣገልግሎት ምዃኑ ብምጥቃስ፣ ሰልጠንቲ ተሰኪሞምዎ ንዘለዉ ረዚን ሓላፍነት ተገንዚቦም ብተወፋይነት ክሰርሑ ኣዘኻኺሩ። ኣብ ንኡስ ዞባታት ኣቑርደት፣ ሰንዓፈን ደቀምሓረን ብኣጋጣሚ 20 ሰነ ብዝተወስደ ተበግሶ ንስድራ ስዉኣት 149,000 ናቕፋ ሓገዝ ተበርኪቱ። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ኣቑርደት ሰራሕተኛታት መንግስቲ፣ ኣባላት ኮሚቴ ምትሕግጋዝ ስድራ ስዉኣትን ማሕበር ኣልማዕቲ ጀራዲንን ዘዋጽእዎ 68,450 ናቕፋ ንስድራ ስዉኣት ተመቓሪሑ። እዚ ዝተገብረ ሓገዝ ምስ ውዕለት ሰማእታት ዝዳረግ እኳ እንተዘይኮነ፣ መርኣያ ኣብ ልዕሊ ሰማእታት ዘሎ ኣኽብሮትን ንስድራ ስዉኣት ዝግበር ሓልዮትን ምዃኑ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ሓቢሩ። ኣብ ንኡስ ዞባ ሰንዓፈ ድማ ሲቪል ሰራሕተኛታት መንግስቲ ዘዋጽእዎ 58,000 ናቕፋ ን30 ስድራ ስዉኣት ተኸፋፊሉ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ተኽለ መብራህቶም ኣብ ዝሃቦ ሓበሬታ፣ ኣብ ኩለን ምምሕዳራት ከባቢ ዓመታዊ ንጽጉማት ስድራ ስዉኣት ካብ ማሕረስ ክሳብ እኽሊ ኣብ ቆፎኡ ዝኣቱ ሓገዝ ከም ዝግበር፣ እቲ ገንዘባዊ ደገፍ ድማ መቐጸልታ ናቱ ከም ዝኾነ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ደቀምሓረ ካድራትን ሲቪል ሰራሕተኛታትን ዘበርከትዎ 22,500 ናቕፋ ንተመሳሳሊ ዕላማ ከም እተበርከተ ወኪል ኤሪና ሓቢሩ። ኣባላት ላዕለዎት ትካላት ትምህርትን ምርምርን፣ ከምኡውን ኮሌጃት ስነ ፍልጠት ጥዕና ኦሮታን ምድላው መምህራን ኣስመራን፣ መደባት ሓምላይ ወፍሪ ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ንሳቶም ነዚ ዝገለጹ ብ20ን 25ን ሰነ ኣብ ማይ ድምነት ማእቶታዊ ንጥፈታት ኣብ ዘካየዱሉ እዩ። ምስ ምእታው ክራማት ዘድሊ ምድላዋት ብምግባር፣ ማይን ሓመድን ንምዕቃብ፣ ፍግረ መሬት ንምክልኻልን ዝባደመ መሬት ሓምላይ ንምልባስን ይሰርሑ ከም ዘለዉ ብምሕባር፣ ንዘሰላስልዎ ዕማም ብዕቱብ ከም ዝከታተልዎ ገሊጾም። ካብ ክፍሊ ሕርሻን መሬትን ዞባ ማእከል ክኢላ ምግራብ ኣቶ ተስፎም መስፍን ኣብ ዝሃቦ ሓበሬታ፣ እቶም ኣባላት ላዕለዎት ትካላት ትምህርትን ምርምርን ኮሌጃትን ኣብ ዘሰላስልዎ ናይ ክልተ መዓልታት ማእቶት፣ ልዕሊ 300 ጎዳጉዲ ኩዒቶም፣ 800 ሜትሮ ቅናታዊ ዛላ ከም ዝሰርሑ ሓቢሩ። ኣብ ንኡስ ዞባ ደቀምሓረ ምምሕዳር ከተማ ማይ ዕዳጋ ኣብ እትርከብ ሓሊቦ፣ ግቡኦም ንዘማልኡ 27 ደቂ ኣንስትዮ ዝርከብኦም 150 ተወለድቲ መሬት ጤሳ ተዓዲሉ። እቲ ዘድሊ ቅጥዕታት ንዘማልኡ ዝተዓደለ መሬት ብመገዲ ሚኒስትሪ መሬት፣ ማይን ኣከባብን ከም እተዋህበ ወኪል ኤሪና ንኮሚቴ ጤሳ ብምጥቃስ ሓቢሩ። ኣመሓዳሪ ሓውሲ ከተማ ማይ ዕዳጋ ኣቶ ኣወልኬር ዓሊ፣ መሬት ዝተዓደሉ ዜጋታት ተሪፉ ዘሎ መስርሕ ብምጽፋፍ ኣባይቶም ምስራሕ ክጅምሩ ከም ዝኽእሉ ገሊጹ። ብኻልእ ወገን፣ ኣሃዱ ሕግን ስርዓትን ንኡስ ዞባ ደቀምሓረ ምስ ቤት ጽሕፈት ጥዕና ብምትሕብባር፣ ኣብ ልዕሊ 600 ትካላት ንግዲ ብዘካየድዎ ቁጽጽር፣ ናይ ጽሬት ጉድለት ንዝተረኽበንን ናይ ተጠቃምነት ዕለቱ ዝወደቐ ሃለኽቲ ሒዘን ንዝጸንሓን ብገንዘብ ተቐጺዐን። ሃማደኤ ጨንፈር ዞባ ጋሽ ባርካ ውዳቤታቱ ብምስፋሕን ብምሕያልን ብሰንኪ ጎዳእቲ ልምድታት ኣብ ልዕሊ ደቂ ኣንስትዮ ዝወርድ ማሕበረ ቁጠባዊ ሽግራት ንምቅላልን ተሳታፍነተን ኣብ መደባት ልምዓት ንምዕባይን ብዕቱብ ይሰርሕ ከም ዘሎ ሓቢሩ። ሓላፊት ጨንፈር ወይዘሮ ይሕደጋ ዮሃንስ ምስ ወከልቲ ደቂ ኣንስትዮ ንኡስ ዞባ ኣቑርደት ኣብ ዝገበረቶ ርክብ፣ ማሕበር ምስ ኩሎም ዝምልከቶም ኣካላት ብምትሕብባር ጎዳእቲ ልምድታት ብሓፈሻ፣ ምኽንሻብ ጓል ኣንስተይትን መርዓ ትሕቲ ዕድመን ድማ ብፍላይ ንምግታእ ሓያል ጻዕሪ የካይድ እኳ እንተሎ፣ እቲ ተርእዮ መሊኡ ስለ ዘይተወገደ፣ ሓያሎ ደቂ ኣንስትዮ ግዳይ ይኾና ከም ዘለዋ ገሊጻ። ዝካየድ ዘሎ ጻዕሪ ብዘይ ንቑሕ ሱታፌ ደቂ ኣንስትዮ ክዕወት ከም ዘይክእል ጠቒሳ ድማ፣ ኣብ ምንቃሕ ደቂ ኣንስትዮ ዘተኮረ መደባት ዕቱብ ኣድህቦ ተዋሂብዎ ከም ዘሎ ኣፍሊጣ። ወይዘሮ ይሕደጋ ኣስዒባ፣ ብሰንኪ ድሑር ኣመለኻኽታ ካብ ተሳታፍነት ተጠቃምነትን መደባት ልምዓትን ትካላት ማሕበራዊ ኣገልግሎታትን ዝንጸላ ደቂ ኣንስትዮ ንኸይህልዋ፣ ኣወዳድባ ማሕበር ክሳብ ምምሕዳራት ከባቢ ብምውራድ፣ ኩለን ደቂ ኣንስትዮ ውዳቤአን ዘሐይላሉ ባይታ ይፍጠር ከም ዘሎ ብምግላጽ፣ ተራ ኣመሓደርትን ጸለውቲ ኣካላት ሕብረተሰብን ክዓዝዝ ኣተሓሳሲባ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መራሕቲ ኣባል ሃገራት ጉጅለ ሸውዓተ ካብ 26 ክሳብ 28 ሰነ ኣብ ጀርመን ኣብ ዘቃንዕዎ ዘለዉ ዓመታዊ ኣኼባ፣ ንቻይና ንምብዳህ ዘኽእል ወፍሪ ኣብ ኣህጉራዊ ትሕተ ቅርጻዊ ምዕባለ ክገብሩ ተረዳዲኦም። መራሕቲ ናይቲ ብቁጠባ ዝበልጸጋ ሃገራት ዝሓቁፍ ምትእኽኻብ ኣብ ትሕተ ቅርጺ ናይ 600 ቢልዮን ዶላር ወፍሪ ንምግባር ኣብ ዝሓለፈ ዓመት ንዘውጽእዎ እማመ ንምትግባር ኣብ ዘኽእል ነጥብታት ተዘራሪቦም። እቲ ኣብ 5 ዓመታት ክትግበር ዝተወጠነ ወፍሪ ኣብ ምወላ ትሕተ ቅርጻዊ ምዕባለ ናይተን ትሑትን ማእከላይን ቁጠባ ዝውንና መሻርኽቲ ሃገራት ከም ዝውዕል እቶም መራሕቲ ኣፍሊጦም። እቲ ወፍሪ ብቐንዱ ንቁጠባዊ ተበግሶ ሓደ ቅናት ሓደ መንገዲ ናይ ቻይና ንምብዳህ ዝዓለመ ምዃኑ እዩ ዝሕበር ዘሎ። ሕቡራት መንግስታት ኣሜሪካ ነቲ ሽርክነት ንኣህጉራዊ ትሕተ ቅርጽን ወፍርን ዝብል ስያመ ዝተዋህቦ ወፍሪ 200 ቢልዮን ዶላር ከም እተበርክት ፕሬዚደንት ጆ ባይደን ከነጽር እንከሎ፣ ኤውሮጳዊ ሕብረት ድማ 300 ቢልዮን ዶላር ከም ዝምውል እዩ ኣፍሊጡ። እዚ ንፈለማ እዋን ኣብ 2021 ኣብ ዋዕላ መራሕቲ ኣባል ሃገራት ናይዚ ጉጅለ ብኣሜሪካ ዝቐረበ እማመ ዝኾነ ገስጋስ ብዘይምምዝጋቡ ከም ፍሹል እዩ ክግለጽ ጸኒሑ። ሃገራት ምዕራብ ንቁጠባዊ ተበግሶ ሓደ ቅናት ሓደ መንገዲ ናይ ቻይና ክነቕፍኦ እኳ እንተጸንሓ፣ እዚ ሓድሽ እማመ ግን ንምብድሁ ዝዓለመ ብምዃኑ፣ ነተን መሻርኽቲ ዝበሃላ ሃገራት ዘለዎ ረብሓ ትሑት ከም ዝኾነ እዮም ክኢላታት እቲ ዓውዲ ዝገልጹ። እዚ ከምዚ ኢሉ እንከሎ፣ ፕሬዚደንት ዩክሬን ቮሎዲሚር ዜሌንስኪ ብማንዛ ንመራሕቲ ኣባል ሃገራት ጉጅለ ሸውዓተ ኣብ ዘስምዖ መደረ፣ ንሰራዊት ሃገሩ ተወሳኺ ናይ ዕጥቅን ስንቅን ደገፍ ክግበር ጸዊዑ። እቶም መራሕቲ ብወገኖም ንሰራዊት ዩክሬን ንምድጋፍ መብጽዓ ከም ዝኣተዉ ተሓቢሩ። ኣብ ስጳኛ ክካየድ ተወጢኑ ዘሎ ኣኼባ መራሕቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝቃወም ሰፊሕ ሰላማዊ ሰልፊ ይካየድ ኣሎ። ብመሰረት እቲ ሓበሬታ፣ ትማሊ 26 ሰነ ናብ ከተማ ማድሪድ ዝወሓዙ ኣሽሓት ሰልፈኛታት ኔቶ ዝገብሮ ዘሎ ወተሃደራዊ ምስፍሕፋሕ ከቋርጾ ጸዊዖም። ወተሃደራዊ ምንቅስቓስ ናይቲ ኪዳን ጠንቂ እቲ ኣብ ኤውሮጳ ዝኽሰት ዘሎ ጸጥታዊ ቅልውላው ይኸውን ከም ዘሎ እዮም እቶም ሰልፈኛታት ወቒሶም። ኣብዚ ካብ 29 ክሳብ 30 ሰነ ክካየድ ተመዲቡ ዘሎ ኣኼባ፣ ኲናት ዩክሬን ዝለዓለ ኣተኩሮ ክወሃቦ ትጽቢት ይግበር። ብኣሜሪካ ዝምራሕ ኔቶ ጠንቂ ናይዚ ብደረጃ ዓለም ከቢድ ማሕበረ ቁጠባዊ ጸገማት ፈጢሩ ዘሎ ኲናት ምዃኑ እዩ ዝግለጽ። ኢራን ትማሊ 26 ሰነ ኣብ መጽናዕቲ ዝነጥፋ ሳተላይታት እትስከም ሮኬት ከም ዝፈተነት ኣፍሊጣ። እዛ ብውሽጣዊ ዓቕሚ ኢራን ዝማዕበለት ሮኬት ብዓወት ናብቲ ዝተደልየ ዕላማ ከም ዝበጽሐት ሚኒስትሪ ምክልኻል እታ ሃገር ሓቢሩ። ኢራን ኣብ ወርሒ ለካቲት 2021 ኣብ ተመሳሳሊ ዕላማ ከም እትነጥፍ ዝገለጸታ ሮኬት ከም ዝወንጨፈት ዝጠቕሱ ጸብጻባት፣ ሃገራት ምዕራብ ግና እቲ ፈተነ ኣብ ምዕባል ወተሃደራዊ ጽላት ዘተኮረ ምንባሩ ምውቃሶም ይግለጽ። ኢራን ኣብ ጠፈራዊ ጽላት እትገብሮ ወፍሪ ከተዕብዮ ምዃና እያ እትገልጽ። ኣብ ዝሓለፈ 72 ሰዓታት ኣብ ርእሰ ምምሕዳር ኩርዲስታን ናይ ዒራቕ ንዝርከብ ትካላት ነዳዲ ዕላማ ዝገበረ ሽዱሽተ መጥቃዕትታት ሮኬት ከም እተኻየደ ማዕከናት ዜና ንመግለጺ ሰብ መዚ ጸጥታ ዒራቕ ብምጥቃስ ኣቃሊሐን። በቲ መጥቃዕትታት ብዛዕባ ዝወረደ ክሳራ ዝገልጽ ዝርዝር ሓበሬታ እኳ እንተዘየለ፣ ብሰንኪ ተደጋጋሚ መጥቃዕትታት ኣብታ ርእሰ ምምሕዳር ተፈጢሩ ንዘሎ ጸጥታዊ ወጥሪ መሊሱ ከም ዘኽረሮ ግን ናይ ቀረባ ተዓዘብቲ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ዝሓለፈ ወርሓት ሚያዝያን ግንቦትን ኣብታ ርእሰ ምምሕዳር ብዝተፈጸመ ተመሳሳሊ መጥቃዕትታት ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። ኢራን ኣብታ ርእሰ ምምሕዳር ከም ዘሎ ንእትገልጾ መደበራት ስለያ እስራኤል ዕላማ ዝገበረ ናይ መልሰ ግብሪ መጥቃዕትታት ከተካይድ ምጽንሓ እውን ይዝከር። ኣብ ደቡብ ኣፍሪቃ ብውሕዱ 22 መንእሰያት ኣብ ትካል ለይታዊ ትልሂት ዛጊት ጠንቁ ብዘይተፈልጠ ላሕኲ ጋዝ ከም ዝሞቱ ተገሊጹ። በቲ ናብ 26 መጋቢት ኣብ ዘውግሐ ለይቲ ዘጋጠመ ሓደጋ ግዳይ ዝኾኑ ካብ 13 ክሳብ 20 ዝዕድመኦም መንእሰያት ምዃኖም ዝሓበሩ ሰብ መዚ ሲቪላዊ ድሕነት፣ ንምንጻሩ መርመራታት ይካየድ ከም ዘሎ ሓቢሮም። እቲ ለይታዊ ትልሂት ብበካሊ ጋዝ ተዓብሊኹ ከም ዝነበረ ዝሕብሩ ጸብጻባት፣ ጠንቂ እቲ ዘጋጠመ ቅዝፈት ንሱ ምዃኑ እዩ ኣፈናዊ መርመራታት ዘነጽር። ፕሬዚደንት ሲሪል ራማፎሳ በቲ ሓደጋ ዝተሰምዖ መሪር ሓዘን ብምግላጽ እቲ ኩነታት ኣተሓሳሰቢ ከም ዝኾነ ሓቢሩ። ኣብ ኮሎምቢያ ባህላዊ ጸወታ ግጥም ኣብዑር ኣብ ዘአንግድ ትካል ብዘጋጠመ ሓደጋ ምፍራስ ሰብኣዊ ክሳራ ከም ዝወረደ ተቓሊሑ። ጠንቂ ናይቲ ብ26 ሰነ ዘጋጠመ ሓደጋ ብዕንጸይቲ ዝተሰርሐ መቓምጦ ብብዝሒ ተዓዘብቲ ብምፍራሱ ከም እተኸስተ ሰብ መዚ ጸጥታ ገሊጾም። በቲ ሓደጋ ልዕሊ 300 ሰባት ክቖስሉ እንከለዉ ብውሕዱ ኣርባዕተ ሰባት ከም ዝሞቱ ተሓቢሩ። እቲ ኣብ መንጉዳ ብዕራይ በሊሕ ነገር ብምሽካል ዝጽወት ባህላዊ ውድድር ኣካል ናይቲ ብሳን ፔድሮ ዝጽዋዕ ዓመታዊ ኣብ ኮሎምቢያ ዝጽምበል ባህላዊ ፌስቲቫል ከም ዝኾነ ተገሊጹ። ፕሬዚደንት ኮሎምቢያ ጉስታቮ ፔትሮ ከምዚ ዝበለ ንሰብን እንስሳን ኣብ ሓደጋ ዘእቱ ውድድራት ክኽልከል ንሰበ ስልጣን ሃገር ኣተሓሳሲቡ። ኣብ ኮሎምቢያ ነዚ ውድድራት ኣብ ዘእንግድ ትካላት ሓደጋ ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ንሎሚ ሰኑይ 27 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ሎሚ ብዝተገብረ ምርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ክልተ ድማ ተፋንዮም። ቤት ትምህርቲ ተሓጋገዝቲ ነርስ ባረንቱ 121 ተምሃሮ ኣመሪቓ። ኣብ ንኡስ ዞባታት ኣቑርደት ሰንዓፈን ደቀምሓረን ንስድራ ስውኣት ሓገዝ ተገይሩ። መራሕቲ ኣባል ሃገራት ጉጅለ ሸውዓተ ወፍሪ ኣብ ኣህጉራዊ ትሕተ ቅርጻዊ ምዕባለ ክግበር ተረዳዲኦም። ኣብ እስፓኛ ንኣኼባ መራሕቲ ኔቶ ዝቃወም ሰፊሕ ሰላማዊ ሰልፊ ይካየድ ኣሎ። ኢራን ኣብ መጽናዕቲ ዝነጥፍ ሳተላይት እትስከም ሮኬት ከም ዝፈተነት ኣፍሊጣ። ንሰዓት ዝተዳለወ እዚ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ ምሸት።